ዝኾነ የጋጥመና ተስፋ ዝበሃል ክንቆርፅ የብልና ዝኾነ የጋጥመና ተስፋ ዝበሃል ክንቆርፅ የብልና ኣብታ ጥንቅርቲ ግዜ ኣብታ በይንኻ ትኾነላ ግዜ ኣብኣ ኢኻ ተስፋ ትቆርፅ ኣብኣ ተስፋ ክንቆርፅ የብልና ኩሉ ግዜ ንሰናይና ነገራት ከም ዝፈጠሩ መጻኢና ክፍርሐና ክእል እዩ እዚ ደለናዮን እቲ ኮይናዮ ዘለናን በበይኑ ስለዝኾነ ከጋጨወና ስለዝኽኣለ ከጉህየና ይኽእል እዩ ጓሂ ክህልወና ይኽእል እዩ ተስፋ ግን ክንቆርፅ ዝበሃል የብልና እቶም ዝስምዑና ስምዒታት ክኸዱ እየ ንግዚኦም ንኩሉ ግዜ ዝበሃል የለን ሓጎስ ንኩሉ ግዜ ኣይኮነን ሓዘን ንኩሉ ግዜ ኣይኮነን እቲ ድሌትና ዘይምርካብና ንኩሉ ግዜ ኣይኮነን ንሽዑ ተገራጭና ኣሎ መጻኢና ምፍርሕና ንኩሉ ግዜ ኣይኮነን ኣብዛ ሕጂ ዘላ ጥራይ ከመይ ጌርና እታ ግዜ ናብ ገዛእ ርእስና ንመልሳ እታ ግዜ ሕጂ ዘላትናሲ ከመይ ጌርና ንእሽተይ በቃ ወላ ሓንቲ ሰዓት ትኸውን ትኽእል እያ ከታምሎ መዓልቲ ዝወዓልናዮ እንታይ ትስጉም ንእሽተይ እንታይ ክስጉም ይኽእል ካብዛ ተስፋ ቆሪፀ እያ ዘለኹ ኢልናሲ ወክ ክትከውን ትኽእል እያ ካልእ ክትከውን ትኽእል እያ ዝኾነ ነገር ማለት እዩ I love you so much guys